في ليلة من الليالي لست أدري ما ترى. السلام عليكم ورحمة الله وبركاته. التدريب 17، መበል 17 ተድሪብ ወይ ልምምድ። ኦኬ፣ ኣንብብዎ ንስኹም እቲ ሕቶ። ኦኬ። ضع أسئلة وأجوبة كالمثال مستعينا بالتدريب السابق ክብለካ ኣሎ። እቲ ሕቶ መልሲ ኮፍ ኣብልዎ፣ ከምቲ ሕጂ ነርእየኩም ዘለና ምስላ፣ ድሕሪኡ በቲ ናይ ቅድሚ ሕጂ ብኡ ተሓባቢርኩም ማለት እዩ፣ ብኡ ተደጋጊፍኩም እዩ ዝበሃል። ኦኬ፣ ሚሳል፣ እታ ምስላ እንታይ? هل هذه حقيبة فاطمة؟ ሕጂ ኩሉ ሻዕ እሞ ረሻድ፣ ኩሉ ሻዕ ወላ ተጋገይ مش مشكلة፣ ወላ ኣነ ዝኾነ ሰብ ይጋገ፣ ላኪን እቲ ፈትሓ ወይ ከስራ ወይ ደማ መጨረሽታ ኣብ መልሓስና ሲ we have to say it። ስኩን ሰልም ተስለም ኣይኮነን፣ ሰክን ተስለም። ኦኬ፣ ሰክን ተስለም ኣይኮነን። ኦኬ፣ ከማ ገብር ሓሲበ ነይረ። هل هذه حقيبة ኣይዋ። فاطمة؟ ኣይዋ፣ ፋጢማ። ፋጢማ፣ ስኩን ክንገብራ ንኽእል ኢና። ፋጢመት። ላ፣ ከም ዘላታ ትጽናሕ። ፋጢመቱ። نعم، هذه حقيبتها እዩ እቲ መልሲ። ሕጂ ካልእ፣ هل هذه ከመጽእ ናተይ ሰንተንስ ከመጽእ? ካብቲ ኣስማት ዝወሰድናዮ ህንድ፣ መርየም፣ ገለ ዝኾነ። ኦኬ። هل هذه ابنة مريم؟ هل هذه ابنة ጓል፣ እዚኣ ጓል መርየም ድያ? ابنة مريم። مريم። نعم، هذه ابنة مريم. نعم، هذه ابنتها. ሶሪ። ኦኬ። ካልኣይቲ፣ هل هذا كتاب خلود؟ ሶሪ። تفضل. هل هذا كتاب خلود؟ نعم. نعم، هذا كتابه، كتابها. ወዲ ጓል ስለ ዝኾነት كتابها. ኣይዋ፣ ጓል ስለ ዝኾነት كتابها. هل هذه مدرسة إحسان؟ هل هذه مدرسة إحسان؟ ያ፣ ቤት ትምህርቲ ናይ ኢሕሳን ድያ? نعم، هذه مدرستها. هذه ክትብሊ ولا هذا؟ ከም ድላይኪ። نعم، هذه. مدرسة، هذه ክብል እየ። مدرسة مؤنث، مدرستها. هل هذه مدرسة إحسان؟ نعم، هذه مدرستها. ما شاء الله. ኦኬ፣ هل هذا بيت زينب؟ هل هذا بيت زينب؟ نعم، هذا بيتها. نعم، هذا بيتها. ኦኬ። هل هذه حقيبة جميل؟ هل هذه حقيبة جميل؟ ሓቂባ ድማ ቦርሳ ማለት እዩ፣ ንእሽተይ ቦርሳ። نعم، هذه حقيبته. نعم، هذه حقيبته. ኣይዋ፣ ሕጂ በደልሃ ሁ ንመጽእ ኣለና፣ ወዲ ስለ ዝኾነ። حقيبته. ኦኬ። هل هذه سيارة؟ هل هذه سيارة؟ سيارة. سيارة حميد. حميد. نعم، هذه سيارته. نعم، هذه سيارته. أيوة، هل هذا ثياب وليد؟ هل هذا ثياب وليد؟ ثوب. ثوب. ثياب ብዙሕ። هل هذا ثوب وليد؟ وليد. نعم. نعم. نعم، هذا ثوبه. نعم، هذا ثوبه. هل هذه قلم زينب؟ No، قلم هذه ምስ ኣይትኸይድን እያ። هل هذا قلم، هذا مذكر مش؟ I mean، قلم مذكر. أيوة. هل هذا قلم عمر؟ عمر؟ عمر. هل هذا قلم عمر؟ نعم، هذا قلمه. هل نظارة مؤنث ولا مذكر؟ نظارة مؤنث. مؤنث. هل هذه النظارة، هل هذه نظارة سميرة؟ هل هذه نظارة سميرة؟ نعم. نعم، هذه نظارتها. هذه نظارتها. ነዛረ እንታይ ማለት እያ ኣቡ ወሊድ? መነጽር። መነጽር። መነጽር ወይ ድማ መነጽር። ኦኪያለ። ኦኪያለ። ሕጂ ንቕጽል። التدريب 18، መበል 18፣ حوار። حوار ምይይጥ ወይ ኣብ መንጎ ክልተ ሰብ ዝኸውን እዩ حوار። حوار سعيد ومحمد. حوار ድማ ምይይጥ፣ ኣብ መንጎ ክልተ ሰባት ምዝርራብ፣ ዝርርብ ማለት እዩ። ሰዒዱ፣ ኣነ ሰዒድ ኮይነ ኣለኹ ማለት እዩ። هل تسلمت كتبك يا محمد؟ هل ዶ፣ تسلمت ተቐቢልካዮ፣ كتبك መጽሓፍትኻ፣ يا محمد ኣንታ ሙሓመድ። ኦኬ፣ ኣነ ኸኣ መሓመድ ኮይነ ኣለኹ። نعم፣ እወ ማለት እዩ። تسلمتها ተቐቢለያ። متى መዓስ? اليوم في الصباح ሎማዓንቲ ናይ ንግሆ። ኦኬ፣ كم كتابا تسلمت? ክንደይ መጽሓፍቲ ተረኪብካ? تسلمت 10 كتبا ولا بن ክኸውን፣ بن ولا كتبا? እቲኣ ኩ ወታእ ጥቓን ጥቓን ቀልጢፍካ ኣንብባ። ካ ወታእ ግዜ ትሃብ። تسلمت 10 كتب. كتب. كتب، ኦኬ። تسلمت 10 كتب. 10 መጽሓፍቲ ተቐቢለ። ومذكرة، ኦኬ፣ ومذكرة واحدة. ወሓንቲ ኖትቡክ ድማ ተቐቢለ ማለት። ኦኬ። ومن أين تسلمتها? ኣብዚ ሕጂ ኣቡ ዓብደላ፣ ኣብዚ ወላ ንሱ እንተተጋጊ ንስኻ ይትጋጌ። ብፕሪንተር ብዙሕ ጌጋታት ኣሎ። ኦኬ፣ ኦኬ፣ ተረዲኣትኒ። ومن። ومن፣ እዚ ጌጋ እዩ፣ እዚ ጌጋ እዩ። ومن፣ ሚም ፈትሓ ወኑን ስኩን። ومن أين تسلمتها? ومن ሕጂ ካበይ ማለት እዩ። ومن ድማ እታ ወ حرف العطف ኣትያ ዘላ፣ ካበይ ከ ተቐቢልካያ? أين፣ እወ፣ ካበይ ከ ተቐቢልካያ? من مستودع الكتب. أيوه. من مستودع الكتب، ካብቲ ናይ ቤት መጽሓፍቲ ማለት እዩ። ወይ أيوه. ስቶር። ስቶሬጅ ናይ መጽሓፍቲ ካብኡ ተቐቢለ ማለት እዩ። وهل تكلمت مع الموظف باللغة العربية? ብቋንቋ ዓረብ ዲኻ ተዛሪብካዮ ንዕኡ ነቲ ሓላፊ? باللغة العربية. باللغة العربية እያ። ኦኬ። نعم، እወ። ماذا قلت له? ماذا እንታይ፣ قلت ኢልካዮ ንዕኡ? قلت له ኢለዮ፣ من فضلك أريد أن أتسلم الكتب. ኢለዮ፣ ብኽብረትካ መጽሓፍቲ ክርከብ ደልየ። أيوه، وماذا سلمك غير الكتب? وماذا እንታይ وماذا سلمك غير الكتب? غير الكتب. وماذا እንታይ سلمك ኣረኪብካ غير ብጀካ الكتب ብጀካ መፅሓፍቲ ሲ ካልእ እንታይ ሂብካ? ኦኬ። سلمني شريطا للمختبر اللغة. ክልተ ላም ኣይኮነትን፣ ሓንቲ ላም እያ። سلمني شريطا. سلمني شريطا لمختبر اللغة. أيوة. ኣረኪበኒ ወይ ኣረኪበኒ ሸሪጥ ካሴት ናይ ቋንቋ ዓረብ ዝሕብር ማለት እዩ። وكراسة للتدريبات. ኖትቡክ ጥራዝ ናይ ተድሪባት ወይ መላመዲ ማለት እዩ። إذن أيوة. ما شاء الله. إلى أين تذهب الآن؟ تذهب ድማ ኣይትበል። ሶሮ تذهب ال እወ፣ إلى أين تذهب الآن؟ እቲ ነገር ኮኔክት ክትገብሮ እንከለኻ ጽፉፍ መጽእ ብቲ መልሓስ። إلى أين تذهب الآن؟ እወ፣ ናበይ ትኸይድ ኣለኻ? إلى ናብ፣ أين ኣበይ፣ تذهب ትኸይድ፣ الآن ድማ ሕጂ። إلى أين تذهب الآن؟ إلى حجرة الدراسة إن شاء الله. ናብቲ ክፍሊ ናይ መምሃሪ ኢንሻኣላህ። وأين مقعدك في الحجرة؟ حجرتي. في حجرتي. وأين ኣበይ ኢኸ መቐመጢኻ ኣብቲ ክፍሊ? ከምኡ ማለት ድያ? እወ። መቕዓዲኻ ትቕመጠሉ ቦታ ማለት ድዩ? ኣይዋ፣ መቕዓዲኻ፣ እወ። ሲት ማለት። መቕዓዲ። ኮፍ መበሊት ማለት እያ። እወ፣ እቲ ሲት ናትካ ኣበይ እቲ ኣብታ ክላስ። ኣብታ ክላስ፣ ኣብታ ሑጅራ። ኣይዋ፣ ኦኬ። ኣብታ ክላስ ከዓ እንታይ ኣበይ ኢኻ ኮፍ ትብል? ወንበር ናትካ ዋላ ኮፍ መበሊትካ ኣበይ ኣብሎ ኣሎ? وأين ኣበይ፣ مقعدك ኮፍ መበሊኻ፣ في ኣብ ውሽጢ፣ حجرتي ድማ እቲ ክላስ ማለት እዩ። في الصف الثالث على اليمين. ኣብ ሳልሳይ መስመር ኮይኑ ብየማን። ኣይዋ። وهل ኦኬ፣ وهل عرفت مدرسي، مدرس القراءة؟ وهل عرفت مدرس القراءة؟ ፈሊጥካዮ ዶ እቲ መምህር ናይ ቂራኣት ድማ ኣናብባ ዝምህር መምህር? وهل ዶ፣ عرفت ፈሊጥካ፣ مدرسي፣ مدرس مفعول به ስለ ዝኾነ፣ مدرس መምህር፣ القراءة ድማ ምንባብ። ኣይዋ፣ መፍዑል ስለ ዝኾነ ፈትሓ ገይረሉ። ንምንታይ? عرف ፍዕል ማዲ፣ እዚኣ ታእ ድማ ቦታ ናይ ፋዕል ሒዛ ኣላ። ንዑ እየ ዝዛረብ ዘለኹ፣ ንስኻ እብላ ኣለኹ። وهل عرفت أنت ማለት እዩ። عرفت እንታይ? مدرس مفعول، مدرس مضاف، القراءة مضاف إليه، مدرس القراءة. نعم. እወ። وهل عرفك؟ እሱ ኸ ፈሊጥካ ዶ? نعم. قلت له اسمي. ነጊረዮ ሽመይ። وهل سألك من أين أنت؟ ሓቲትካ ዶ ካበይ ንስኻ፣ ካበይ ከም ምዃንካ፣ ካበይ ቦታ ትመጽእ? نعم. وقلت أنا من نيجيريا. من؟ نيجيريا. ናይጄርያ ማለት እዩ። من ኣይኮን፣ من؟ من نيجيريا. أيوة، وقلت أنا من نيجيريا. نعم. ስኩን ናይ ግድን እዩ። من ኣይትብል። من من نيجيريا. ተላክበ ኢለዮ ኣነ ካብ ናይጄርያ እየ። وماذا قال لك أيضا؟ እንታይ ከ ኢልካ ንሱ? ከምኡ እውን እንታይ ከ ኢልካ ንሱ? قال ኢሉ أهلا بك ومرحبا. أهلا بك. أهلا بك ومرحبا. أهلا بك እንተ ኢልካ ሱዳን ክትኸውን እያ። ሱዳን እንዴ። أهلا بك ومرحبا. እንኳዕ ደሓን መጻኻ ማለት እያ እዚኣ ምሽ? ኣይዋ። ኦኬ፣ هل تريد شيئا يا محمد؟ ትደሊ ዶ ዝኾነ ገለ ነገር ኣንታ መሓመድ ኢሉ ሓቲቱኒ ኢሉ። لا يا سعيد، أشكرك. ዋላ ሓንቲ ዘድልየኒ ነገር የለን። شكرا፣ የቐንየለይ። عفوا፣ ገንዘብካ ኢልዎ። أنا سأذهب الآن إلى البيت. ገንዘብካ ኣነ سأذهب ይኸይድ ኣለኹ፣ ክኸይድ እየ፣ الآن ሕጂ፣ إلى البيت ንገዛይ። ሕጂ تفضل ኣቡ ወሊድ። في أمان الله. يعني في أمان الله، في أمان الله፣ ብኣማን ኪድ ማለት እዩ። ብኣማን ናይ ረቢ ኪድ። ኣማን ረቢ። ሕጂ ኣብዚኣ ነስተባህል፣ ኣብዚኣ أذهب፣ أذهب እንታይ ዓይነት ፍዕሊ ካብቲ ናይ ግዜ? مضارع. مضارع፣ مضارع። እዚ ብግዜ እንተመፂና ኢና። ብስትራክቸር እንተመፂና ካብ ክንደይ ሓርፍ እዩ ዝኸውን? أذهب ኣርባዕተ። ኣርባዕተ፣ رباعي። ሕጂ እንታይ ንብሎ? مضارع رباعي። مضارع ካብ ኣርባዕተ ተሰርሐ። ብግዜ مضارع፣ በቲ ካውንት رباعي፣ ኣርባዕተ፣ ካብ ኣርባዕተ። ሕጂ እዚ ፍዕል مضارع እንተ ደኣ ኩሉ መዓልቲ ንገብሮ ወይ ድማ ሕጂ ሕጂ ንገብሮ ነገር እዩ፣ ምሽ? እዎ። ሕጂ እንተ ደኣ ንፊውቸር ክንገብሮ ደሊና፣ ኩሉ ሻዕ ምስ مضارع ሲን ነልግብ። ሲን፣ سأذهب። ሲን፣ ሕጂ እዚኣ ሲን ምስ مضارع እንተለጊባ ናይ ፊውቸር እዩ ዝነግረኒ። ሕጂ ንመጻኢ ግዜ። ንመጻኢ ግዜ። ሕጂ ኣብ ዓረብ ንመጻኢ ንበይኑ ቨርብ የለን፣ ብጀካ ሲን ወይ سوف። سوف ምስ مضارع፣ سوف ፕላስ مضارع ወይ ሲን ፕላስ مضارع እንተመፅዩ ንመጻኢ ግዜ እዩ ዝኸውን እቲ ፍዕል። በስ ምስ مضارع እዩ ዝለግብ እዚ سوف ወሲን። ሕጂ እዚ እንታይ ኢሉ? أنا سأذهب፣ ክኸይድ እየ። ኣይከደን ኣይከይድን እዩ ዘሎ፣ ግን ክኸይድ እየ ይብል ኣሎ። سأذهب። በስ እዚኣ ከይትሓልፈኩም እዩ፣ ወላ ይማ። ጽቡቕ።